ጎይታ በኢየሱስ ክርስቶስ ስም እግዚአብሔር ጎይታ ሰራዊት ጽልለና ስለ ኤርትራን ጽልለና ሁሉ ባዳው ዝኾነ መንፈስ ኩቃን ጽልለ አምላኻው ዘይኮነ ሁሉ እግዚአብሔር አብኹን ቀልን ጽልለና ካብ ሱሩኹን ቀልን ጽልለና እግዚአብሔር ጎይታ በኢየሱስ ክርስቶስ ስም ይነቀልብላለና ሁሉ እግዚአብሔር አቦነ አኻዜ ኽብር ዘበለ ሁሉ በሽም ኢየሱስ ክርስቶስ ናዝሬት አቆደቅን ጽልለና እግዚአብሔር ጎይታ ሰማይን ምድርን አምላክ ሁሉ ፍጥረትን ዝረን ዘይረን ዝገበርካን ስፋይካ በአስልጣንን መላእክን ምስኻይካ እግዚአብሔር አቦ ጎይታ በኢየሱስ ክርስቶስም እጅን ጽልለና ስለ ኤርትራን ስለ ህዝባን ጽልለና ስለ አየራታን ባህራን ምድራን ጽልለና ስለ ደባታን ጽልለና እግዚአብሔር በኢየሱስ ክርስቶስም እግዚአብሔር አቦን ጽልለና ጎይታ በኢየሱስ ክርስቶስም እከይ ዘበለ እግዚአብሔር አቦን ቀልን ጽልይ ክፉ ዘበለ እግዚአብሔር አቦን ቀልን ጽልይ አምላኻው ዘይኮነ ሁሉ ቁም ቆስን ጽልለና ካብ ሱሩኹን ቆስን ጽልለና እግዚአብሔር ካብ ሱሩኹን ቀልን ጽልለና እግዚአብሔር ጎይታ ሰላዊት ጎይታ በኢየሱስ ክርስቶስም ሎሚ እግዚአብሔር አቦን ጽልለና ሎሚ እግዚአብሔር አቦ ሁሉ ናአኻ ዘይኽብር ዘበለ ካብ ምድሪ ኤርትራ ኽንቀልን ጽልይ ናአኻ ዘይእዘዝ ዘበለ ካብ ምድሪ ኤርትራ ኽንቀልን ጽልይ ናአኻ ዘይስምር ዘበለ እግዚአብሔር አቦ ኽንቀልን ጽልይ ከምቲ ኣብ ቃልካ ተጻሒፉ ዘሎ ክብሪ ንኣምላኽ ኣብ ላዕሊ ሰላም ድማ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘሎም ሰባት ተባሂሉ ከም እተጻሕፈ ሎሚ እግዚኣብሔር ኣቦ ስምረት ካብ ሃገረ ኤርትራ ክኸውን ጽልለና ስምረትካ ኣብ ምድሪ ኤርትራ ክኸውን ጽልለና ጎይታ ብኢየሱስ ክርስቶስም እግዚኣብሔር ኣቦ ስምረትካ ይኹን ንብል ኣለና ስምረትካ ይምፃእ ንብል ኣለና እግዚኣብሔር ኣቦ ውግን ወረ ውግን እግዚኣብሔር ኣቦ ክንቀል ንጽልለና ክፈርስ ንጽልለና እግዚኣብሔር ኣቦ ሰላም ኣብ ምድሪ ኤርትራ ይኹን ድሕሪ ሕጂ እግዚኣብሔር ኣቦ ዘይተገዝረን ርኩስን ኣባኸ ኣይከኣትን እሞ ኣትውፅኤን ንቕሒ ንቕሒ ኣቲ የሩሳሌም እቲ ብሉፅ ልብስኺ ልበሲ ተጎጋኺ ንገፊ ተባሂሉ ከም እተጻሓፈ ሎሚ እግዚኣብሔር ኣቦ ቤትካ ተጎጋ ተነግፋላ ሎሚ እግዚኣብሔር ኣቦ ስለ ምድርናን ህዝብናን ንጽልለና ስለ ምድርናን ህዝብናን ንጽልለና ብጎይታ ብኢየሱስ ክርስቶስም ስለ ምድርናን ህዝብናን ንጽልለና እግዚአብሔር ብጎይታ ብኢየሱስ ክርስቶስም እግዚአብሔር ኣቦ መጥሓስን ኣውያትን ብኽያትን ኣብ ደውኪ ኣይክስማዕን እዩ ነገስታት ክፅድቂ ሸማምንቲ ክድማ ሰላም ኢልኪ ክሰም እየም ይኽ ተባሂሉ ከም እተጻሕፈ ሎሚ እግዚአብሔር ኣቦ እዚ ቃል እዚ ኣብ ምድርና ክፍፀም ንጽልለና በኢየሱስ ክርስቶስም ኣምላኻዊ ዘይኮነ ኩሉ ጥሒሱ ዝኣቱ ናይ ጸልማት ሓይሊ ይወቕዕ ንብል ኣለና ብጎይታናን መድሓኒናን ኢየሱስ ክርስቶስም ይወቕዕ ንብል ኣለና ሎሚ እግዚኣብሔር ጎይታ ሰራዊት ጸለና ካብ ቃልካ ዝተላዕለ ካብ መንፈስካ ዝተላዕለ ንጽልለና ኣርዑ ዘበለ ኩሉ ክስበር ንጽልለና መርገም ዘበለ ኩሉ ክወድቕ ንጽልለና ክሉ ናይ መናፍሲ ኣሰራርሕ ናይ ጥልቂ ናይ ማሕሙቕ ኣሰራርሕ ክወድቕ ንጽልለና ብጎይታ ብኢየሱስ ክርስቶስም ይውድቕ ንብል ኣለና ብጎይታ ብኢየሱስ ክርስቶስም ይውድቕ ንብል ኣለና ጎይታ ብኢየሱስ ክርስቶስም ይውደቕ ንብል ኣለና እግዚኣብሔር ጎይታ ሰራዊት ይውደቕ ንብል ኣለና ካብ ምድርና ይደንከል ንብል ኣለና ኤርትራ ደሴት ወንጌል እያ ኤርትራ ናይ ሰላሙ ደሴት እያ ኤርትራ ናይ ፍትሒ ደሴት እያ ኤርትራ ናይ ምፅንናዕ ደሴት እያ ኤርትራ ናይ ምዕቆብ ደሴት እያ በኢየሱስ ክርስቶስም ኤርትራ ናይ ሰላም ደሴት እያ በኢየሱስ ስም ንጽልለና ካብ ራስ ቄሳር ክሳዕ ራስ ጂኔራ ንጽልለና ካብ ምብራቅ ኤርትራ ክሳዕ ምዕራብ ኤርትራ ንጽልለና ካብ ሰሜን ኤርትራ ክሳዕ ደቡብ ኤርትራ ንጽልለና በኢየሱስ ክርስቶስም ምድሪ ኤርትራ ኩሉ እግዚኣብሔር ኣቦ ብሰላም ዝተመለኒ ክኸውን ንጽልለና ሎሚ እግዚኣብሔር ኣቦ ሰላም ኣብ ምድሪ ኤርትራ ይኹን ዕረፍቲ ኣብ ምድሪ ኤርትራ ይኹን ዕረፍቲ ኣብ መንእስያት ኤርትራ ይኹን ዕረፍቲ ኣብ ኣወዳት ኤርትራ ይኹን ዕረፍቲ ኣብ ኣዋልድ ኤርትራ ይኹን ዕረፍቲ ኣብ ኣቦታት ኤርትራ ይኹን ዕረፍቲ ኣብ ኣዴታት ኤርትራ ክኸውን ንጽልለና እግዚኣብሔር ጎይታ ሰራዊት ቃል ባሮትካ ተጽንዕ ንምኽርሉኻትካ ትፍጽም ህያው እግዚኣብሔር ኢኻሞ ሎሚ እግዚኣብሔር ኣቦ ንጽልለና ኣንታ ጸሎት ትሰምዕ እግዚኣብሔር ኣምላኽ በሪካ ኣብ ኤርትራ ተገለጽ ኣንታ ጸሎት ትሰምዕ እግዚኣብሔር ጎይታ ሰራዊት በሪካ ኣብ ኤርትራ ተገለጽ ኣምላኽ ሙሴ ኣምላኽ ኤልያስ ንስኻኢኻ እግዚኣብሔር ጎይታ ሰራዊት ኣምላኽ ኣብርሃም ይስሐቅ ያዕቆብ ንስኻኢኻ እግዚኣብሔር ጎይታ ሰራዊት ኣምላኽ ሙሴ ንስኻኢኻ ኣምላኽ እያሱ ንስኻኢኻ እግዚኣብሔር ኣቦ ማንም ዘይክልክለካ ማንም ዘይዓክተካ ኣምላኽ ንስኻኢኻ እሞ ሎሚ እግዚኣብሔር ኣቦ ድምፅኻ ኣብ ኤርትራ ይውፃእ ንብል ኣለና ኢካን ቅልፅምካን ኣብ ኤርትራ ይገለፅ ንብል ኣለና ምድሓንካ ኣብ ኤርትራ ይገለፅ ንብል ኣለና ፈውስካ ኣብ ኤርትራ ይገለፅ ንብል ኣለና እግዚኣብሔር ኣቦ ድሕሪ ደጊም እግዚኣብሔር ኣቦ ኪዳንካ ኣብ ኤርትራ ይፈፀም ንብል ኣለና
እንከምቲ ብዘበነ ኖህ እግዚአብሔር አቦ በማይ አይሄርካነት ህዝብ ምሳት ፋካዮት ደዕል እጅ እዚ ነገር ዝመንቲ ከይከውን ብቀሰ ደመና ጌርካ ኪዳን ከምዝኣተኻሉ እግዚአብሔር ሎም ንህዝቢ ኤርትራ ኪዳን ይኹነሉ ንብላለና እግዚአብሔር አቦ ንህዝቢ ኤርትራ ኪዳን ይኹነሉ ንብላለና ናይ ሰላም ኪዳን ኣብ ህዝቢ ኤርትራ ይኹን ንብላለና ናይ ልምዓት ኪዳን ኣብ ህዝቢ ኤርትራ ይኹን ንብላለና ናይ ተስፋ ኪዳን ኣብ ህዝቢ ኤርትራ ይኹን ንብላለና ሎም እግዚአብሔር አቦ ንህዝቢ ኤርትራ ፍትሒ ይውፃሉ ንብላለና ሰላም ይኹነሉ ንብላለና ምፅንናዕ ይኹነሉ ንብላለና እግዚአብሔር አቦ በኢየሱስም ፀሓይ ጽድቅን ህዝቢ ኤርትራ ይውፃሉ ንብላለና ሎሚ ንህዝብና እግዚአብሔር አቦ ፀሓይ ጽድቂ ይውፃሉ ንብላለና ብጎይታ ብኢየሱስ ክርስቶስም ፀሓይ ጽድቂ ኣብ ኤርትራ ትብቆል ንብላለና ፀሓይ ጽድቂ ኣብ ኤርትራ ትውፃእ ንብላለና ብደም ኢየሱስ ክርስቶስ እግዚአብሔር አቦ ምድርና ትተሓፀብ ንብላለና ሎሚ እግዚአብሔር አቦ ብርሃንካ ኣብ ኤርትራ ይውፃእ ንብላለና በኢየሱስም ብርሃን ጽድቂ ብርሃን ምፅንናዕ ብርሃን ሰላም ብርሃን ሓጎስ ብርሃን ደስታ በኢየሱስ ስም ኣብ ኤርትራ ይኹን ንብላለና እግዚአብሔር ብጎይታናን መድሓኒናን የሱስ ክርስቶስ ስም ንፅልለና እግዚአብሔር ኣቦ እዚ ብስመይ ተሰሚ ህዝበይ ትሕት እንተበለ ገፀይ እውን እንተደለየ ካብ ክፉእ መንገዱ ድማ እንተተመልሰ ሽርዓነ ካብ ሰማይ ክሰማዕ ሓጢኣቶም ይቕረ ክብለሎም ምድሮም ድማ ክፍውሰሎም የልካኻሞ እግዚአብሔር ብጎይታ ብኢየሱስ ክርስቶስ ስም ሎሚ እግዚአብሔር ኣቦ ንፅልለና ኣብ ህዝቢ ኤርትራ እግዚአብሔር ኣቦ ሰላም ይኹን ኣብ ትሽዓተ ብሄራት ኤርትራ ሰላም ይኹን ኣብ ትግረ ሰላም ይኹን ኣብ ብሄረ ትግረ ሰላም ይኹን ኣብ ብሄረ ትግረ ሰላም ይኹን ኣብ ብሄረ ሕዳረብ ሰላም ይኹን ኣብ ብሄረ ብሌን ሰላም ይኹን ኣብ ብሄረ ኩናማ ሰላም ይኹን ኣብ ብሄረ ናራ ሰላም ይኹን ኣብ ብሄረ ትግርኛ ሰላም ይኹን ኣብ ብሄረ ዓፋር ሰላም ይኹን ኣብ ብሄረ ሳሆ ሰላም ይኹን ኣብ ብሄረ ራሻይዳ ሰላም ይኹን ዕረፍቲ ይኹን ምፅንናዕ ይኹን እግዚኣብሔር ኣቦ ብርሃን ይኹን ንብል ኣለና በኢየሱስ ክርስቶስም ከምኡውን እግዚኣብሔር ኣቦ ኣብ ደባት ኤርትራ እግዚኣብሔር ኣቦ በኢየሱስም ድሕሪ ሕጂ እግዚኣብሔር ኣቦ ዘንጊ መንግስቲ ካብኡ ይትኸል ንብል ኣለና ኣብ መንጎ ደብ ኤርትራን ኢትዮጵያን ንፅልለና እግዚኣብሔር ኣቦ ናይ ሰላም ዘንጊ ክትከል ንፅልለና ኣብ መንጎ ደብ ኤርትራን ሱዳንን ናይ ሰላም ዘንጊ ክትከል ንፅልለና ኣብ መንጎ ደብ ኤርትራን ስዑድን እግዚኣብሔር ኣቦ ናይ ዘንጊ ሰላም ክትከል ንፅልለና ኣብ መንጎ ደብ የመንን ኤርትራን ናይ ዘንጊ ሰላም ክትከል ንፅልለና በኢየሱስ ክርስቶስም እግዚኣብሔር ኣቦ ንኤርትራ ዶባታ ኩሉ እግዚኣብሔር ኣቦ ብሓዊ መንፈስካ ክትቀፅሮ ንፅልለና ብሓዊ መንፈስካ ክትቀፅሮ ንፅልለና መላእኽትኻ እግዚኣብሔር ኣቦ ኣብ ኤርትራ ክግለፁ ንፅልለና መላእኽትኻ እግዚኣብሔር ኣቦ ኣብ ኤርትራ ክወርዱ ንፅልለና ከምቲ እግዚኣብሔር ኣቦ ያቆብ ካብ እግዚኣብሔር ኣቦ ካብ ናብሉስ ምስ በፅሐ እግዚኣብሔር ኣቦ ካብ እማን ናይቲ ቦታ ተተሪእሱ ምስ ደቀሰሞ ምስ ሓለመ መሳልል ክሳዕ ሰማይ ዝጥንቁር ምስ ረኣየ መላእኽቲ ኣምላክ ክድይቡን ክወርድን ከም ዝረኣየ ሎም እግዚኣብሔር ኣቦ መላእኽትኻ እግዚኣብሔር ኣቦ ኣብ ኤርትራ ይደይቡን ይውረዱ ንብል ኣለና በኢየሱስም መላእኽቲ እግዚኣብሔር ኣብ ኤርትራ ይምፁ ንሓለዋ ህዝቢ ኤርትራ ንበረኸት ህዝቢ ኤርትራ ንምፅንናዕ ህዝቢ ኤርትራ ንሰላም ናይ ኤርትራ ንበረኸት ናይ ኤርትራ እግዚኣብሔር ኣቦ በኢየሱስም መላእኽትኻ ይምፁ ንብል ኣለና ብሽም ኢየሱስ ክርስቶስ ናዝሬታዊ እግዚኣብሔር ኣቦ ንፅል ኣለና ሎሚ ናይ ሰላም ወረ ኣብ ኤርትራ እግዚኣብሔር ኣቦ ይምላእ ሎሚ ኣብ ኣየራት ኤርትራ ናይ ሰላም ወረ ናይ ምፅንናዕ ወረ ናይ ደበሳ ወረ ይኹን ንብል ኣለና በኢየሱስ ክርስቶስም እግዚኣብሔር ኣቦ ንፅል ኣለና እግዚኣብሔር ኣቦ በኢየሱስ ክርስቶስም ንህዝቢ ኤርትራ ካሕሳ ይኹነሉ ልምዓት ይኹነሉ ሰላም ይኹነሉ ደበሳ ይኹነሉ እግዚኣብሔር ብጎይታ ብኢየሱስ ክርስቶስም ሎሚ እግዚኣብሔር ኣቦ ደበሳ ይኹነሉ እግዚኣብሔር ንእዮብ ከምዝደበስካዮ ሎሚ እግዚኣብሔር ኣቦ ብሸውዓተ ዕፅፊ ንህዝቢ ኤርትራ እግዚኣብሔር ኣቦ ደበሳ ይኹነሉ ንፅል ኣለና እግዚኣብሔር ኣቦ ኣፈቆዶ በረኻታትን እግዚኣብሔር ኣቦ ስንጨሩታትን እግዚኣብሔር ኣቦ ሃገሩ ክሕሉ ኢሉ ፀኒዑ ዘሎ ሰራዊት ኤርትራ ሎሚ እግዚኣብሔር ኣቦ ሰላም ክኾነሉ ንፅል ኣለና ሎሚ ኣብ ሰራዊት ናይ ኤርትራ ኣብ ዲፈንስ ናይ ኤርትራ እግዚኣብሔር ኣቦ ሰላም ይኹን ንብል ኣለና ሎሚ እግዚኣብሔር ኣቦ ኤርትራ ብሰላም ኣብ ሙሉእ ዓለም ክትፍለጥ ንፅል ኣለና ናይ ሰላም ሃገር ናይ ምዕቆቢት ሃገር ክትከውን እግዚኣብሔር ኣቦ ንፅል ኣለና ኣብ ሙሉእ ዓለም እግዚኣብሔር ኣቦ ብሰላም እትፍለጥ ሃገር ብዕርቂ እትፍለጥ ሃገር ብምፅንናዕ እትፍለጥ
ሀገር በሀብት እትፈለጥ ሀገር በሐጎስ እትፈለጥ ሀገር ከትከውን ንጽልለና እግዚአብሔር አቦ ጸሎት ተሰምዒኻ ሞ እግዚአብሔር አቦ ንጽልለና ድለዩ ክትረኽቢኹም ማዕጾው ካሕኩሑ ክረሓወልኩም ኢልካናኢኻ ሞ ሎሚ ንደልን ንኹሑ ካሓካን ኣለና እግዚአብሔር ሎሚ ናብ ቤትካ ናብ ሰማየ ሰማያት ናብ ኣርያም ገጽና ንኹሑ ካሕ ኣለና ሎሚ እግዚአብሔር አቦ ዝናብ ጠሊ ክኸውን ኣብ ኤርትራ ዝናብ ሰላም ክኸውን እግዚአብሔር አቦ ንጽልለና ዝናብ ጽድያ ክኸውን ዝናብ ጽባሓት ክኸውን ዝናብ ኣዝመራ ክኸውን ንጽልለና እግዚአብሔር አቦ በኢየሱስ ክርስቶስም ስለ ሓረሶት ኤርትራ ንጽሊ ስለ ፖሊስ ኤርትራ ንጽሊ ስለ ሴኪሪቲ ኤርትራ ንጽሊ ስለ ዲፈንስ ምክልኻል ኤርትራ ንጽሊ ስለ ምምሕዳራት ኤርትራ ንጽልለና እግዚአብሔር አቦ በኢየሱስ ክርስቶስም ሰላምካን ጥበብካን ሓጎስካን እግዚአብሔር አቦ ዕርቅኻን እግዚአብሔር አቦ ተኣምራትካን ኣብ ልዕልዮም ክኸውን ንጽልለና ኤርትራ ናይ ሰላም ሃገር ኤርትራ ናይ ምጽንናዕ ሃገር ኤርትራ ናይ ፈውሲ ሃገር ተባሂላ ኣምላኽ ዓለም እግዚአብሔር ኣቦ ባንዴራ ከም በልብል ባንዴራ ባንዴራ ሰላም ባንዴራ ባንዴራ ጽድቂ ባንዴራ ባንዴራ ሓጎስ ክበሃል እግዚአብሔር ኣቦ ሎሚ እግዚአብሔር ኣቦ ንጽልለና ኣብ ቅድሜኻ ተንበርኪኽና ንጽልለና ኣዳውና ናባኻ ነልዕል ኣለና እግዚአብሔር ረድኤት ካባኻ ዩ ዝመጽእ ምጽንናዕ ካባኻ ዩ ዝመጽእ ሓይሊ ካባኻ ዩ ዝመጽእ እሞ እግዚአብሔር ኣቦ ብጎይታናን መድሓኒናን የሱስ ክርስቶስም ንጽልለና ኣንታ ጸሎት ትሰምዕ እግዚኣብሔር ጎይታ ሰራዊት ኣብ ኤርትራ በሪሂካ ተገለጽ ኣንታ ትርኢ እትሰምዕ ኣምላኽ በኢየሱስ ክርስቶስም ሎሚ ኣብ ኤርትራ ክትወፅእ ንጽልለና እግዚኣብሔር ኣቦ ኣብ ኤርትራ ጽድቅኻ ይምጻእ ኣብ ኤርትራ መድሓንካ ይምጻእ ኣብ ኤርትራ ፈውስኻ ይምጻእ ኣብ ኤርትራ መጽንናዕካ ይምጻእ እግዚኣብሔር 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 መሓርን ጸጋውን ኣምላኽ ንኹራ ደንጓይ በዓል ብዙሕ ምሕረትን ሳህልን ዓመፅን ምትሕላ ፍን ሓጢያትን ይቕረ ትብል ኢኻ ሞ እግዚኣብሔር ሎሚ እግዚኣብሔር ኣቦ ንጽልለና እግዚኣብሔር ኣቦ ስለ ሃገርና ንጽልለና ስለ ኤርትራ ንጽልለና እግዚኣብሔር ኣቦ ኤርትራ ምጭውቲ ምድሪ እያ ሎሚ እግዚኣብሔር ኣቦ እቲ ምጭውነታ እግዚኣብሔር ኣቦ ህዝባ ኸሰማቕሮ እግዚኣብሔር ኣቦ ንጽሊ በረኸታ ህዝባ ኸሰማቕሮ ንጽሊ ሰላማ እግዚኣብሔር ኣቦ ህዝባ ኸሰማቕሮ ንጽሊ ሎሚ ምረትን ጓህን እግዚኣብሔር ኣቦ ካብ ህዝቢ ኤርትራ ተነቒሉ ክኸይድ ንጽልለና ንህዝቢ ኤርትራ ዘጨነቐ መንፈስ ሎሚ እግዚኣብሔር ኣቦ ክንቀም ንጽልለና ጥንቆላን ድግምትን ማርትን እግዚኣብሔር ኣቦ በኢየሱስም ካብ ኤርትራ ተነቂሉና ማዕሙቅ ክድርበን ንጽልለና ሎሚ እግዚኣብሔር ጎይታ ሰራዊት ማርቲ ጥንቆላ ድግምቲ ንህዝቢ ኤርትራ ዘጨነቐ ዘበለ ሎሚ እግዚኣብሔር ኣቦ ተነቂሉ ክወፅእ ንጽልለና ብጎይታናን መድሓኒናን ኢየሱስ ክርስቶስም ንጽልለና ብጎይታናን መድሓኒናን ኢየሱስ ክርስቶስም ንጽልለና እግዚኣብሔር ኣቦ እግዚአብሔር ጎይታ ሰራዊት እግዚአብሔር አምላክ ያዕቆብ እግዚአብሔር አምላክ እስራኤል በኢየሱስ ክርስቶስ ስም ጽልለኹ ብጎይታ በኢየሱስ ክርስቶስ ስም ጽልለኹ አምላክ እስራኤል ንስኻ ኢኻ አምላክ አብርሃም ይስሐቅ ያዕቆብ ንስኻ ኢኻ ሎሙን አምላክ ኤርትራ ንስኻ ኢኻ ንኤርትራ ክተናገፍ እትኽእል ንስኻ ኢኻ ማንም ካልእ ሓይሊ የለን ንኤርትራ ክትንሰላማ ክተብዝሖ እትኽእል ንስኻ ኢኻ እግዚአብሔር ማንም ካልእ የለን ሎሚ ትፅቢትናን ራእይናን እግዚአብሔር ሕልምናን ንስኻ ኢኻ ሞ እግዚአብሔር ኣቦ ሎሚ የዒንትና ናባኻ ይጥምት ኣለዋ እግዚኣብሔር ፍትሒ ክተውፃልና እግዚኣብሔር ኣቦ ፍትሒ ክትገብረልና ንህዝብና ፍትሒ ክትገብረሉ እግዚኣብሔር ኣቦ ንጽልለና ብጎይታ ኣብ ኢየሱስ ክርስቶስን ፍትሒ ካብ ህዝቢ ኤርትራ ይምፃእ ሰላም ካብ ህዝቢ ኤርትራ ይምፃእ ጽድቂ ካብ ህዝቢ ኤርትራ ይምፃእ ሓጎስ ካብ ህዝቢ ኤርትራ ይምፃእ ሎሚ እግዚኣብሔር ጎይታ ሰራዊት ብሽም ኢየሱስ ክርስቶስ ንጽሊ ብጎይታ ኣብ ኢየሱስ ክርስቶስም ንጽሊ ብጎይታ ኣብ ኢየሱስ ክርስቶስም ንጽሊ ብጎይታ ኣብ ኢየሱስም ዝናብ ጽባሓት ይምፃእ ኣብ ኤርትራ ዝናብ ጽድቂ ይምፃእ ኣብ ኤርትራ ዝናብ ጽድቂ ይምፃእ ዝናብ ሰላም ይምፃእ እግዚኣብሔር ኣቦ በኢየሱስ ክርስቶስ ስም ኤርትራ ሙሉእ ዓለም እግዚኣብሔር ብወንጌል ብሰላም ብዕረፍቲ ትፍለጥ ሃገር መዕቆቢት ብምዃና ትፍለጥ ሃገር ክትከውን ንብዙሓት ንዕንገሊት ክትከውን እግዚኣብሔር ኣቦ ንጽልለና እግዚኣብሔር ኣቦ ጸሎት ትሰምዕ ንስኻ ኢኻ እሞ ብሽም ኢየሱስ ክርስቶስ ወድኻ ብስምቲ ቅዱስ ወድኻ የሱስ ክርስቶስ መድሓኒና ንጽልለና ሎሚ ሰላም ይኹን ንብል ኣለና እግዚኣብሔር ኣቦ ኣብ ኤሮጳ ዝተሰደ ህዝቢ ኣብ ኣሜሪካ ተሰደ ህዝቢ ኣብ ላቲን ተሰደ ህዝቢ ኣብ ኣውስትራልያ ካናዳ ኣብ ፍቑድ ዓለም ኣብ ኤሽያ ተሰደ ኣብ ኣፍሪቃ ተሰደ ህዝቢ ሎሚ እግዚኣብሔር ኣቦ ካዕበትን እግዚኣብሔር ኣቦ ስልማትን ተሰሊሙ ንሃገሩ ክወርስ እግዚኣብሔር ኣቦ ክምለስ ንጽልለና ብጎይታ ብኢየሱስ ክርስቶስም ሃገሩ ክሃንፅ ንጽልለና ሎሚ እግዚኣብሔር ኣቦ ኤርትራ ብሰላም ትፍለጥ ኤርትራ ብምጽንናዕ ትፍለጥ ኤርትራ ብሓድነት ትፍለጥ ኤርትራ ብድንጋፀ ትፍለጥ ሃገር ክትከውን እግዚኣብሔር ኣቦ ሎሚ ንጽልለና ብጎይታ ብኢየሱስ
ኢየሱስ ክርስቶስ ምጽልለና እግዚአብሔር አቦ ናይ ተአምራት አምላኽ ንስኻይኻ ናይ ክብሪ አምላኽ ንስኻይኻ ናይ ረድኤት አምላኽ ንስኻይኻ ምንጽልለና እግዚአብሔር አቦ በኢየሱስ ክርስቶስ ምጽልለና ሎሚ እግዚአብሔር አቦ መድኃን ካይውጻ ረድኤት ካይውጻ ክብር ካይውጻ መንጋፍ ካይውጻ ሰላም ካይውጻ ንብላለና እግዚአብሔር አቦ በኢየሱስ ክርስቶስ እዝብ ስም ኢየሱስ ስም ህዝብ ይትሐት እንተበለልካ እግዚአብሔር ማርቀኛ ተጥቲልና ለና እግዚአብሔር ገጸውን እንተደለልካ ሐም እግዚአብሔር አቦ ገጽካ አላውነት ካንደለና ካብ ክፉ መንገድ እንተተመልሰልካ ሐም እግዚአብሔር አቦ ካብ ክፉ መንገድና እንመለሳለና እግዚአብሔር አቦ እንተለመነልካ ሐም እግዚአብሔር አቦ ለምን ልምንና ሐተታናለና እግዚአብሔር ሽዑ አነ ካብ ሰማይ ክሰምዐልካ ሐም ካብ ሰማይ ክሰማዓና ንጽልለና ሐጢያቶም ይግረኽብሎ ለሜልካ ሐም ሐጢያትና ይግረኽት ብለልና ንጽልለና ምድሮም ክፉሽ ለሜልካ ሐም እግዚአብሔር አቦ ምድርና ክትፉሽ ንጽልለና ሎሚ እግዚአብሔር አቦ አወዳትና አዋልድና ህፃናትና እግዚአብሔር አቦ አቦታትና አዴታትና እግዚአብሔር አቦ ዕረፍትን ሰላምን ሐጎስን ደስታን ክኾነሎም ንጽልለና እግዚአብሔር አቦ በኢየሱስ ክርስቶስ ስም ሎሚ እግዚአብሔር ጎይታ ሰራዊት ረድኤት ኣባኻይ ዘሎ ምጽንና ኣባኻይ ዘሎ ፍቕሪ ኣባኻይ ዘሎ እግዚአብሔር አቦ ሎሚ ኩሉ ናትካ ጽቡቕ ነገር ኣብ ኤርትራ ክዘንብ ንጽሊ እግዚአብሔር አቦ ናይ ተኣምራት ኣምላኽ ንስኻ ኢኻ ናይ ክብሪ ኣምላኽ ንስኻ ኢኻ ናይ ረድኤት ኣምላኽ ንስኻ ኢኻ እሞ ንጽልለና ሎሚ ጸሎት ሰምዕ እግዚአብሔር ጎይታ ሰራዊት ንጽልለና ጸሎትና ክሰምዐ ንጽልለና እግዚአብሔር አቦ ጸሎት ህዝብኻ ስማዕ እግዚአብሔር ኣውያት ህዝብኻ ስማዕ እግዚአብሔር በኢየሱስ ክርስቶስም ረዳ የለን ብዘይከኻ እግዚአብሔር ሰማዕ የለን ብዘይከኻ እግዚአብሔር ኣቦ ፍትሒ ዘውፅእ የለን ብዘይከኻ ሎሚ እግዚአብሔር ጎይታ ሰራዊት ቅልጽምካ ብሃገር ኤርትራ ይምፃ ቅልጽምካ ምድርና ይምፃ ቅልጽምካ ምድርና ይምፃ ሎሚ እግዚአብሔር ኣቦ ብሽምቲ ቅዱስ ወድኻ የሱስ ክርስቶስ ጸሎትና ስለሰማዕካ ንምስግነካ ኣለና እግዚአብሔር ኣቦ ካብ ኣርያም ስለሰማዕካና ንምስግነካ ኣለና ካብ ኣርያም ካብ ቅዱሰ ቅዱሳን ስለሰማዕካና ንምስግነካ ኣለና ብሽም የሱስ ክርስቶስ እግዚአብሔር ኣቦ ኣብ ፀግዒት ርዑል ዝሓድር ኣብ ፅላት ኩሉ ዝኽእል ኣምላኽ ይነብር ተባሂሉ ከም ተፃሓፈ ሎሚ ህዝብኻ እግዚአብሔር ኣቦ እግዚአብሔር ጎይታ ሰራዊት ህዝቢ ኤርትራ ኣብ ፀግዕኻን ኣብ ከውዕኻን እግዚአብሔር ኣቦ ኣብ በዓትኻን ካኣቱ ንፅእ ዘለና በሽም ኢየሱስ ክርስቶስ እግዚአብሔር ኣቦ ናይ ሰላም ንፋሳት ኣብ ኤርትራ ይንፈሱ ናይ ረድኤት ንፋሳት ኣብ ኤርትራ ይንፈሱ ሎሚ እግዚአብሔር ኣቦ መርገም ዘበለ ኩሉ እግዚአብሔር ኣቦ ክርተት ዘብል ዘበለ ኩሉ እግዚአብሔር ኣቦ ካብ ኤርትራ ተነቂሉ ክወፅእ ጸለና እግዚአብሔር ጎይታ ሰራዊት ጸሎት ስማ ኣምላኽ ኢኻ እሞ ነመስግነካ ኣለና ሎሚ እግዚአብሔር ኣቦ እቲ ንጸሎተይ ዘይነዓቐ ጸግቡን ዘይረሓቐለይ እግዚአብሔር ጎይታ ሰራዊት ስሙ ይባርኽ ተባሂሉ ከም ተፃሓፈ እግዚአብሔር ኣቦ ጸሎትና ስለሰማዕካ ጸጋኻሞ ስለዘይረሓካልና ነመስግነካ ኣለና ረድኤትና ንዋልታና ንስኻ ኢኻሞ ነመስግነካ ኣለና እግዚአብሔር ኣቦ ብማህሌት ህዝብኻ ትነብር ኣምላኽ ንስኻ ኢኻ እሞ ቅዱስን ሓያላን ጸድቕን ንስኻ ኢኻ እሞ ንመስግነካ ኣለና ሎሚ እግዚአብሔር ኣቦ ስለ ኩሉ ነገር ተመስገን ጸጋ ኣብ ልዕሊ ጸጋ ኣብ ኤርትራ ክኸውን ንጽሊ በረኸት ኣብ ልዕሊ በረኸት ኣብ ኤርትራ ክኸውን ንጽሊ ምፅንና ኣብ ልዕሊ ምፅንና እግዚአብሔር ኣብ ኤርትራ ክኸውን ንጽሊ ኣለና ሎሚ እግዚአብሔር ጎይታ ሰራዊት ብስምቲ ቅዱስ ወድኻ የሱስ ክርስቶስ እግዚአብሔር ኣቦ ጸለና እግዚአብሔር ጸሎትና ስለሰማዕካውን ነመስግነካ ኣለና ኩሉ ክብሪ ኩሉ ስግደት ኩሉ ሕግ ኩሉ ኣምልኾ ካብ ሕጂ ክሳዕ ዘለኣለም ካብ ውሉድ ውለዶ ንዓኻ ለበንብላ ኣለና